ሰላም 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 አምላክ ይብዛልኩም ፍትዋተይ ናይዚ ዩቲዩብ ቻናል ተከታተልቲ ፍጹም ሰላም በክርስቶስ ይብዛልኩም ከመይ ሓድርኩም ከመይ አርፊድኩም ከመይ ዌልኩም ከመይ አምሲኩም ከመይ አለኩም አነ ደሓኒ እግዚአብሔር ይመስገን ሰናይ ኣለኹ ከምታ አነ ሰናይ ዘለኸዎ ልዕልናቴ በብ ዘለኹም ከመ ቁጻጽራ ሰዓትኩም ሰላምና ሰናይ ክትኮንለይና ተመነኹ ነዚ ቻናል ሓድሽቲ ዝኾንኩም ሰብስክራይብ ላይክ ሼር ብምባል ቤተሰብኩም አበረታቱና ሰብስክራይብ ኢልኩም ቤተሰብ ንዝኾንኩም ንትበረታቱና ዘለኹምን ዝነበርኩምን በሓፈሻ ንኹላትኩም ልባዊ ምስጋናይ ገልጽልኩም ፈቱ መበረታታኹም ቀጻሊ ይኹን እናበልኩ እንቋዕ በዛሎም ማዓንቲ ቅድስተ ቅዱሳን ንጽሕተ ንጽሐን ድንግል ማርያም አስተርእዮ ጥሪ ዝኽራ ዕረፍታ እንኳዕ አብጽሕኩም አብጽሕና አዲና ቅድስተ ቅዱሳን ንጽሕተ ንጽሐን ድንግል ማርያም በማላድነታ አየፈለየና እና ከም ፈቃድ አምላክ ብኮልታፋ አንደበተይ ንሽተን መዝሙርያ ሒዘ መጽእ ዘለኹ ናብ አከብለኩም በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። بسم سلاسي سلطان آمينة أما بيتي قدست دنجل مريم تمازينة بكل تفان دوفيك زمرية أما براني لسان تخنني نيل سابي زبصحي أدقويتاي نحي كمسكنا كودسو ناتي كبر سمكي نيل سابي زبصحي أدقويتاي نحي كمسكنا كودسو ناتي كبر سمكي ناي إلسابيت بوتا تكيئك غوام كزمر كودس عيكلون كدمم أدقويتاي نبايكت منسي كابيكون كبل دمسي سلام تاخي سامحة منفسي كتلل نقل سابي زبصحي أدقويتاي نحي كمسكنا كودسو ناتي كبر سمكي أب قدمي دنجل كوينك سراسر كزانا نعوة أرعتي كسبر ناياكو مسال لخي زراء يبلوزا قلاقل يعني وتي كابني عالم كانزا نقل سابي زبصحي أدقويتاي نحي كمسكنا كودسو ناتي كبر سمكي صبتناي كرسخي سفيحو كاب سماي بمعزن كزيركي نلعول أدوناي إصبات الزازنا زركي هالهالتا أب معزنكي بزترخبة رخيبنا عفويتا نقل سابي زبصحي أدقويتاي نحي كمسكنا كودسو ناتي كبر سمكي أسمعني دنجل كسمر هنقوتاي ودي بلني كمزي واتي أبسلالكي بمهلوي تمثلك بهاب أبسلالك يحشني أيدلن كلبم نقل سابي زبصحي أدقويتاي نحي كمسكنا كودسو ناتي كبر سمكي نقل سابي زبصحي أدقويتاي نحي كمسكنا كودسو ناتي كبر سمكي
ስለ መዝሙሩ ናይ መዝሙር ባለቤት ሕያው ቅዱስ እግዚአብሔር አምላክና ስሙ ዝኸበረን ዝተመስገነን ይሁን። ዝጎደለ ዝነጥብ አፍትዋን መላእክት ይታረመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ይሁን። ለምን ኩሉ ሰዓት ዘላለም ዓለም አሜን አሜን አሜን። ፍትዋቴ በድጋሚ እንኳን አብጽሕኩም ሰናይ በዓል ይሆነልኩም እናልኩ እመብርሃን ቅድስተ ቅዱሳን ንጽሕተ ንጹሐን ድንግል ማርያም በአማላድነታ አዝሪያኹ ላትና ትሆን በአማላድነታ ተሐለውና እንዳበልኩ በድጋሚ ሳብስክራይብ ዘይብልኩም ሳብስክራይብ ላይክ ሸር በመባል ቤተሰብኩን አበረታቱና ሳብስክራይብ ኢልኩም ቤተሰብ ንዝኾንኩም ንትበረታቱና ኣብዚ ደረጃ እዚ ለኽንበጽሕ ተተባብዕና ዘለኹም ዝነበርኩም ብሓፈሻ ልባዊ ምስጋናና ክንገልጸልኩም ንፈቱ። መበረታታዕኹም ቀጻሊ ይኹን እናበልኩ በኻልእ ቪድዮ ክሳዕ ንራኸብ ሰናይ ንዓኹም።